ላዕለዎት ኣዘዝቲ ሰራዊት ኢትዮጵያን ክልል ትግራይን ሰብኣዊ ሓገዛት ብዘይ ገደብ ናብቲ ዞባ ከኣቱ ተሰማሚዖም ኣለው። እዚ ዝመጽእ ዘሎ መንግስቲ ኢትዮጵያን ሓይልታት ትግራይን ስምምዕ ምፍራሞም ስዒቡ ኮይኑ እቲ ስምምዕ ሰላም ንኽፍጸም መገዲ ዝጸርግ ተባሂሉ ድሕርቲ ናይ ዝሓለፈ ሰሙን ስምምዕ ሰላም ፕሪቶርያ ላዕለዎት ኣዘዝቲ ኢትዮጵያን ክልል ትግራይን ብዘይ ገደብ ሰብኣዊ ሓገዛት ናብቲ ዞባ ክፍቀዱን ናይ ሓባር ኮሚቴ ምፍታሕ ዕጥቂ ከቕሙን ተሰማሚዖም ኣለው። እቲ ኣብ ናይሮቢ ብውድብ ሓድነት ኣፍሪቃ ዝተመርሐ ዝርብ ነቲ ዝሓለፈ ሰሙን ኢትዮጵያን መራሕቲ ትግራይን ኣብ ደቡብ ኣፍሪቃ ዝኸተመዎ ስምምዕ ተጻብኦታት ደው ምባል ስዒብ እዩ። ክልቲኦም ወገናት ንሰላማውያን ሰባት ንምክልኻልን ንልዕሊ 5 ሚልዮን ሰባት ዝኸውን ሰብኣዊ ሓገዝ ንምቕራብን ተሰማሚዖም ኣለው። ላዕለዋይ ወኪል ሕብረት ኣፍሪቃ ኣብ ቀርኒ ኣፍሪቃ ከምኡውን ፕረዚደንት ናይጀርያ ነበር ኦሉሴጉን ኦባሳንጆ በቲ ግጭት ንዝተጎድኡ ሰላማውያን ሰባት እዚ ዓብ ስጉምቲ ንቅድሚት እዩ ኢሉ በቲ ክንበጽሖ ዝኽኣልና ደረጃን ትግባርን ናይ ዝመስርሕ ብመንጽር ብቕልጡፍ ብዘይ ገደብ ቀረብ ሰብኣውነት ሓገዝ ምቕራብ ኣብ ውሕስነት ሰላማውያን ሰባት ዕጥቂ ኣብ ምፍታሕ ከምኡውን ኣብ ምውሓዝ ሰላምን ምርግጋእን ብዝተኻእለ ክሰርሕ ክንበጽሕ ኣኽኢሉና ኣሎ። እቲ ስምምዕ ነቲ መስርሕ ዕጥቂ ምፍታሕ ጎኒ ንጎኒ ናይ ወፃኢን ናይ ኢትዮጵያ ዘይኮኑ ወተሃደራዊ ሓይልታት ካብ ትግራይ ምስሓቦም ስዒቡ ከም ዝግበር እዩ ዝገልጽ። ሰበስልጣን ኢትዮጵያ ኣብ ዝሃብዎ መግለጺ ንመብዛሕትኡ ኣብ ትሕቲ ወተሃደራዊ ትእዛዝ ኢትዮጵያ ዝርከብ ዞባ ትግራይ ሰብኣዊ ሓገዝ ንምብጻሕ ጻዕርታት ይግበሩ ምህላዎም ኣረጋጊጹ ኣሎ። ፊልድ ማርሻል ብርሃኑ ጁላ ሓለቓ ስታፍ ሰራዊት ኢትዮጵያ እዩ። Understanding accordingly we want to express our full commitment for bringing peace ንህዝብናን ንሃገርናን ሰላምን ርግኣትን እንተኸነምፅእ ሙሉእ ብምሉእ ቃልና ክንገልጸሎም ንደሊ። ስለዚ ነቲ ኣብ ፕሪቶርያ ተበጽሐ ስምምዕን ነዚ ኣዋጅዝን ንምትግባር ሙሉእ ብምሉእ ክንውፈ ኢና። ኣብ ሕዳር 2020 ግጭት ትግራይ ዝጀመረ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንሰራዊት ፌደራል መጥቃዕቲ ተፈኒዎም ብዝብል ክሲ ወተሃደራቱ ናብቲ ዞባ ብምእታው ንህዝባዊ ወያነ ሓርነት ትግራይ ክፈርስ ምስ ኣዘዘ እዩ። እቲ ኩናት ካብ ዝጅምር ኣብ ሰሜናዊ ጫፍ ኢትዮጵያ ሕፅረት መግብን ከም ኤሌክትሪክ መራኸቢታትን ባንክን ዝኣመሰሉ መሰረታውያን ኣገልግሎታት ተቋሪጹ እዩ ዘሎ። ድሕርቲ ንኣዋርሒ ዝቐጸለ ሰላም ዳግማይ ኣብ ነሓሰ ዘስካሕክሕ ኩናት ዳግማይ ደጊሱ ነይሩ። ጀነራል ታደሰ ወረደ ኣዛዚ ሓይልታት ትግራይ እዩ። We have suffered untold misery over the last 2 years and still continue to suffer. ኣብዘን ዝሓለፋ 2 ዓመታት ብዙሕ መከራ ሓሊፍና ኢና። ሕጂ እውን መከራ ንሕልፍ ኣለና። እዚ ሕጂ ንኣትዎ ዘለና ቃል ኪዳን መከራ ህዝብና ድሕሪ ሓፂር እዋን ክጠፍእ ተስፋን ትፅቢትን ብምግባር እዩ። ኣብ ኣፍሪቃ ብብዝሒ ህዝቢ ኣብ ካልኣይ ደረጃ ተሰሪዓ ትርከብ ኢትዮጵያ ዝተኻየደ ውግእ ዝተፈጸመ ግህሰታት ብሚልዮናት ዝቁፀሩ ሰባት ካብ መነባብሮኦም ተመዛቢሎም ይርከቡ። ኣብ ወርሒ ነሓሰ ናይ ዓለም ናይ ውድብ ጥዕና ዳይሬክተር ዶክተር ቴድሮስ ገብረየሱስ ኣብ ኢትዮጵያ ብኩናት ኣብ እትሕመስ ዘላ ክልል ትግራይ ኣብ ልዕሊ ሰላማውያን ሰባት ዝወርድ ዘሎ መከራ ዓለም ለኸ ኣቓልቦ ብዘይምርካቡ ዓሌታውን ኣድልዎን ዝመልኦ ከም ዝኾነ ርእይቶ ሂቡ ነይሩ። እዚ ሬድዮ ኤስቢኤስ ብቋንቋ ትግርኛ ዝፍኖ መደብ እዩ።